ሰላም ወስፍሮ ዕርዲ ተገብረሉ ኣብዚ በቲ ዝገበርዎ ንኻልኦት ዘደራርዕዎን ክዝከሩ ዝግቦም ኣለዉ ኩሎም ናብ ዘለዓለማውነት ዝሓለፉ ኣቦታት እዮም ቀዳማይ ኮሎኔል ገብረ እግዚአብሔር መሐረና ካልኣይ አቶ ተወልደ ብርሃን ካሕሳይ ፍላንሳ ሳልሳይ አቶ ተፈሪ ተኪኤ ራብዓይ አቶ ተስፋ ሚካኤል ደጊያት ጆርጆ ሓሙሻይ አቶ መብራህቱ መሐሪ ወዘተ እዚ ተምረት ፈረንጂ ደናግል ደቂ ቅድስት ሐና ኣተዋ ከምቲ ዝሓሰቦውን ወዮ ኣባይቲ ቁምስና ፍርቁ ዘድሊ ገለ ምምሕያሽ